ትዕግስተኛ ኩን። ንትዕግስቲ ዝቕድማ ኮቶ የለን። ኣብ ህይወት እትሓስቦም ሓሳባት ኮነ ዕላማታት ወይ ነገራት ብሓንሳብ ክካወኑልካ፣ ብኣቋራጭ ኩሉ ክሰልጠካ፣ ሕጂ ክፍጸሙልካ ወይ ከምቲ ትደልዮ ብዘይ ሓርጎጽጎጽ ቀጥ ቢሎም ክኸዱልካ፣ ኣብ ሓጺር ግዜ ክትበጽሖምን ክትጓናጸፎምን ኮቶ ኣይትድለ። ትዕግስቲ ይሃልኻ፣ ምድንጓይ ኣይትጽላእ። ኣብ ጉዕዞ ህይወት፣ ትምህርቲ፣ ስራሕ፣ ሃብቲ፣ ፍቕሪ፣ ኣብ ዝምድና ሓዳር፣ ንስኻ ከም ዝሓሰብካዮን ኣብ ዝመደብካዮ ግዜን ዘይክኸደልካ ወይ ዘይክኾነልካ ይኽእል እዩ። ዝከኣለካ ትገብር ክሳብ ዝሃለኻ ግዳ ዘሻቕል የብልካን። እዚ ኩሉ ንጽቡቕ ምዃኑ ተገንዘብ። ጠቢብ ጸሓፊ መጽሓፍ ምሳሌ፣ እቲ ብመጀመርታ ቀልጢፍካ እትረኽቦ ሃብቲ መወዳእትኡ ኣይክባረኽን እዩ ይብል። ኣብ ህይወት ከይጸዓትካ ቀልጢፍካ ትረኽቦ ውጽኢት ቀጻልነት የብሉን። ኣብ ረብሓኻን ጠቕምኻን ክተውዕሎ ይኸብደካ። መጥፍኢኻ ክኸውን እውን ተኽእሎ ኣለዎ። ብዘይ ትዕግስቲ፣ ብዘይ ስነ ስርዓት፣ መከራ ዘይጸገብካሉን ዘይተፈተንካሉን፣ መንፈሳዊ ኣገልግሎት ጽድቅን በረኸትን ከም ዘይትረኽበሉ ኩሉ፣ ኣብ ህይወት እውን ዋጋ ዘይከፈልካሉ ነገር ትርጉም ኣይህልዎን። ማእኮት የብሉን። ዕጋበት እውን ኮቶ ኣይርከቦን እዩ። ምኽንያቱ ኣብ ህይወት ብዙሕ ዘይነስተብህለሉን ዘይንግንዘቦን ነገር ተደኣ ኣሎ ኮይኑ፣ ብዛዕባ መወዳእታ ህድእ ቢልና ዘይንሓስብ ምዃኑ እዩ። ምስ ረኸብኩኸ? መወዳእትኡኸ ከመይ ክኸውን እዩ? ብኸመይ ክውዳእ እዩ? ቀጻልነቱኸ? ምሕደርኡኸ? ወዘተ ቢልካ ምሕታት ተላመድ። እዚ ሕቶ ብትዕግስቲ ወይ ብዓቕሊ ሃዲእካ ንኽትሓስብ፣ ቅኑዕ ውሳነ ንኽትውስን፣ ብሉጽ መንነት ንኽትሃንጽ፣ ንኹሉ ክትዳለወሉ፣ መወዳእታኻ ንኽተጸብቕ እዩ ዘኽእለካን ዝሕግዘካን። ሕቶይ ቀልጢፉ ኣይተመለሰለይን፣ ሓሳበይ ወይ ሕልመይ ኣይሰመረለይን፣ ጸሎተይ ኣይተሰምዐን፣ ኣፍቃሪት የብለይን፣ ዝምድና ኣይመስረትኩን፣ ኣይተመርዓኹን፣ ኣይወለድኩን፣ ኣብ ዝሓሰብክዎ ደረጃ ወይ ሃገር ኣይበጻሕኩን ወዘተ ብምባል ዓቕሊ ብምጽባብ ዘማረርካሉ መዓልቲ ውሑድ ከም ዘይኮነ ብስእለ ኣእምሮይ ባዕለይ ምስክር እየ። ይኹን እምበር ሓደ ነገር ዘክር፣ ኩሉ ዝኾነን ዘይኮነን ብምኽንያት ምዃኑ ኣስተውዕል። ኩሉ ብጊዜኡን ኣብ ጊዜኡን እዩ ዝኸውን። እዚ ማለት ከኣ እቲ ደንጒኒ ትብሎ ዘለኻ ጊዜኡ ስለ ዘይኣኸለን ወይ ከኣ መን ፈልጥ ፈጣሪ ኣብ ልክዕ ጊዜኡ ዝሓሸን ዝበለጸን ንዓኻ እውን ዝጠቅምን ክህበካ ደልዩ ይኸውን። ኣምላኽ እቲ ዝዕገስ ካብ ጅግና ይበልጽ ይብል። ኣምላኽ ተዓገስ፣ ናይ ትዕግስቲ ኣተና መንፈስ ይሃልኻ እዩ ዝብል። ስለዚ ኣብዚ እቲ ክትገብሮ ዘለካ ብምግባር፣ ነቲ ህሉው ኩነት ብምቕባል፣ እናጸዓትካ ተስፋ ብዘይምቑራጽ፣ ነቲ ዝሓሸን ዝበለጸን ንምቕባል ብትዕግስቲ ንኣምላኽካ ተጸበዮ። እቶም ዝዕገሱ እዮም ኣብ ፍረ ዝበጽሑ እሞ ዕጉስ ኩን። እወ፣ ኣብ ፍረ ክትበጽሕ፣ ፍረ ትዕግስትኻ ክትበልዕ፣ ሕጉስ ክትከውን ምስ እትደሊ፣ ብዘይ ቅድመ ኩነት ትዕግስቲ ከድልየካ እዩ። ዕጉስ እንተ ደኣ ኾይንካ፣ ፈጣሪ ኮነ ኣድማስ ኩሉ ንጽቡቕካ ዝሰርሕ ምዃኑን ኣብ ዙርያኻ ምህላውን ሕልምታትካ ንምጭባጥን ንምዕዋትን ብሓገዝ ምሳኻ ዝሰርሕ ምዃኑ እውን ክትግንዘብ ኢኻ። ኣብዚ ክትዝንግዖ ዘይብልካ ግን፣ እቲ ከይዲ ብሒደት ኮይኑ ትዕግስቲ ዝጠልብ እውን እዩ። ስለዚ ብትዕግስቲ እናተጸበኻ ንቕድሚት ገስግስ። መብዛሕትና ሰባት ትዕግስቲ የብልናን፣ ወይ ኣብ ትዕግስቲ ዘለና ርእየትን ርድኢትን ከምኡ እውን ትርጉምን ፍጹም ግጉይ እዩ። ትርጉም ትዕግስትን ዓቕልን ዘይትግንዘብ እንተ ደኣ ኾይንካ፣ ትርጉም ህይወት ገና ስለ ዘይተሰወጠካ፣ መወዳእታኻ ኣይክጽብቕን እዩ። እትወስዶ ውሳነ ኣብ ዘይትወጾ ሓደጋ ወይ ገደል ከእትወካ፣ ከጣዕሰካ ይኽእል እዩ። ባቡር ክቕድም ቢሉ፣ ሓንቲ ደቂቕ ሰኣን ምዕጋስን ዓቕሊ ምግባርን፣ ህይወት 10 ሰባት ብባቡር ዝጨፍለቐ መራሒ መኪና እፈልጥ እየ። ህይወት እኮ ቅድድም ኣይኮነትን፣ ናብቲ ትደልዮ ወይ መወዳእታኻ ብሰላም ምብጻሕ እምበር። ምእንቲ እዚ ህድእ በል፣ ትዕግስተኛ ኩን። ንትዕግስቲ ዝቕድማ ኮቶ የለን። መስተውዓሊ ጠቢብ እንተ ደኣ ኾይንካ፣ ኣብ ህይወት ንሓንቲ ደቂቕ ብምዕጋስ ክሓልፈልካ ህይወትካ ክቕየር ይኽእል እዩ። ከምኡ እውን ሓንቲ ደቂቕ ሰኣን ምዕጋስ ክትረኽቦ ዝነበረካ ክሓልፈካ ወይ ዘይክትረኽቦ ክትከስሮ ትኽእል ኢኻ። ኣብዛ ምድሪ ብምዕጋሱ እናሓደረ ዝተሓጎሰ እምበር፣ ትዕግስቲ ብምግባሩ ዝተጣዕሰ ሰብ ኮቶ የለን። ትዕግስቲ ናብ ዓወት እምበር ናብ ውድቀት ኣየምርሕን እዩ። ይቕድም እምበር ተቐዲሙ እውን ኣይፈልጥን እዩ። ስለዚ ትዕግስተኛ ኩን ሰበይ። ጸሓፊ ሚካኤል ገብረሂወት MG፣ ኣንባቢ ሄርሞን መሓሪ ዩሪሄ።